ሰላም ክቡራት ተኸታተልቲ መደብና ከመይ ቀኒኹም ከምቲ ኩልና ንፈልጦ ብዙሓት ኤርትራውያን ኣብ ሃገር ኡጋንዳ ብፍላይ ድማ ኣብ ከተማ ካምፓላ ንነብር ኣለና ኡጋንዳ ንመብዛሕትና ካልእቲ ገዛና እያ ሰሪሕና ንነብረላ ደቅና ንዕብየላን ሃገር እያ ይኹን እምበር ኣብ ዝቐረባ ግዜ ማለት ኣብ ጥሪ 2026 ድሕሪ ሓደ ወርሒ ማለት እዩ ኣብ ኡጋንዳ ፕሬዚደንታውን ባይታውን ምርጫ ስለ ዝካየድ እቲ ፖለቲካዊ ኩነታት ቁሩብ ክረስን ባህርያዊ እዩ ታሪክ ከም ዝምህረና ኣብ እዋን ምርጫ ጸጥታ ይተርር ምንቅስቓስ ይድረት ዝተፈላለዩ ሓደጋታት ከጋጥሙን ይኽእሉ ስለዚ ሎሚ ኣብዛ ቪድዮ ንሕና ከም ስደተኛታት ኣብዚ ናይ ምርጫ እዋን ህይወትናን ንብረትናን ንምሕላው ክንገብሮም ዝግባእ 5 ወሰንቲ ጥንቃቐታት ብዝርዝር ክንርኢና እዛ ቪድዮ እዚኣ ንኹሉ ኣብ ኡጋንዳ ዘሎ ኤርትራዊ ስለ ተገድስ ክሳብ መወዳእታ ምክትታልኩም ኣይፈልየና ንፈተውትኩም ሼር ብምግባር ድማ ክትተሓብሩና ብኽብሪ ንሓትት እቶም ነዛ ቻናል ሓደሽቲ ዝኾንኩም ድማ ሳብስክራይብ ክትገብሩ ደጊምና ነዘኻኽር ናብቲ መደብ ከሰጋግረኩም እየ ቀዳመይትን እታ ዝበለፀትን ነጥቢ ብዛዕባ ወረቓቕትና ወይ መለለይ መንነትና ማለት አይዲያ ኣብ እዋን ምርጫ ናይ ፖሊስን ወታደራትን ምቁፅፃር ማለት ቼክ ፖይንትስ ኣብ ከተማ ካምፓላ ይበዝሕ እዩ ኣብ ዝኾነ ሰዓት ድማ መንነትካ ክትሕተት ትኽእል ኢኻ ስለዚ ቀዳማይ ናይ ስደተኛ መንነት ማለት ሬፊጂ አይዲ እንተለና ጊዜኡ ዝሓለፈ ምዃኑ ምርግጋጽ ኩሉ ግዜ ምሳና ሒዝና ክንቀሳቐስ ኣለና ኮፒ ዘይኮነ ኦሪጂናል ሒዝና ምኻድ እቲ ዝበለፀ ኣማራፂ እዩ ካልኣይ ቪዛ ዘለኩም ቪዛኹም ጊዜኡ ከም ዝሓለፈ ቸክ ግበሩ ፓስፖርት መሓዝ ስለ ዝኸብድ ብዝተኻለ መጠን ኮፒ ናይ ቪዛን ፓስፖርትን ኣብ ጅባኹም ከምኡውን ፎቶ ኣብ ሞባይልኩም ሓዙ ሳልሳይ መንነት ዘይብልኩም ገና ሓደስቲ ዝመጻኹምን ዝኾነ ወይ ፕሮሰስ ዘይጀመርኩምን እንተሊኹም ማለት ዝኾነ ወረቐት ዘይብልኩም ኣብዚ እዋን እዚ ምንቅስቓሳትኩም ብዝተኻለ መጠን ደረቱ ዝሓለወ ክኸውን ተመራፂ እዩ እዚ ማለት ዘየድሊ ምንቅስቓስ ኣይትግበሩ ፖሊስ እንተሓዝኹም ድማ ብትሕትና ዳኣ ተዛረቡ እምበር ምስ ፖሊስ ምክታዕን ተዓታዕ ምፍጣርን ኣብዚ ሕጂ እዋን ብፍላይ ኣብቲ ግዜ ምርጫ ኣዝዩ ሓደገኛ ክኸውን ይኽእል እዩ ስለዚ ፖሊስ እንተሒዞምኹም ብትሕትናን ብምርድዳእን ክትዛረቡ ይግባኣኩም ካልአይቲ ነጥቢ ንሕና ስደተኛታት ምዃንና ዘይምርሳዕ እዩ ናይ ኡጋንዳ ምርጫ ንኡጋንዳውያን ጥራይ ዝምልከት ክደግማየ ናይ ኡጋንዳ ምርጫ ንኡጋንዳውያን ጥራይ ዝምልከት ከም ኤርትራውያን ኣብ ዝኾነ ፖለቲካዊ ጉዳያት ኢድና ክንእቱ የብልናን ክንጥንቀቐሎም ዘለና ነገራት ናይ ፓርቲ ምልክታት ኣብ ኡጋንዳ ዝተፈላለዩ ሕብርታት ንፖለቲካዊ ፓርቲ ይውክሉ እዮም ንኣብነት ብጫ ንኤንአርኤም ናይ መንግስቲ ቀይሕ ድማ ንኤንዩፒ ተቃወምቲ ይምልከት ኣብ እዋን ምርጫ ነዞም ሕብርታት ዝለበሰ ክዳን ወይ ቆቢዕ ምግባር ከይደለኻዮ ናብ ሽግር ከእትወካ ይኽእል እዩ ስለዚ ክሳብ እቲ ምርጫ ዝሓልፍ ብዝተኻለ መጠን ገለልተኛ ዝኾነ ክዳን ክትገብሩ ንላበወኩም እዚ ማለት ካብ ዝኾነ ቀይሕ ወይ ብጫ ዝሕብሩ ክዳን ምልባስ ተቆጠቡ ሳልሳይ ፖለቲካዊ ክርክር ኣብ ዝተፈላለዩ ቦታታት ማለት ኣብ ካፌታት ኣብ ታክሲ ወይ ኣብ ህዝቢ ዝበዝሖ ቦታ ኮንኩም እዚ መረፅ እዚ ኣይመረፅ ኢልኩም ኣይትዛረቡ ቋንቋ እንተኽኢልኩም ምናልባት ኡጋንዳውያን እውን ኣየናይ ክምረፅ ይሓይሽ ምናልባት ኢሎም እንተሓተትኩም ድማ ኖ ኮመንት ማለት ርእቶ የብለይን ምባል ኣዝዩ ይምረፅ ሳልሳይ ሰላማዊ ሰልፊ ኣብ ሓደ ቦታ ናይ ደገፍቲ ሰልፊ ወይ ናይ ተቃወምቲ ሰልፊ ወይ ኣኼባ እንተሎ ርሕቕ ኢልኩም ስገሩ ዋላ ንምርኢት ኢልኩም ጠጠው ኣይትበሉ ብዙሕ ግዜ ናይ ተቃውሞ ሰልፊ ናብ ግጭት ክቕየር ስለ ዝኽእል ካብቲ ቦታ ምርሓቕ እቲ ዝበለፀ መፍትሒ እዩ ሳልሰይቲ ነጥቢ መብዛሕትና ኣብ ንግዲ ዝተዋፈርና ኢና ከም ድኳን ሬስቶራንትን ካልእን ስራሕ ኣለና ኣብ እዋን ምርጫ ናዕብ እንተተላዒሉ ንብረት ናይ ምዝማት ማለት ሉቲንግ ተኽእሎ ከጋጥም ይኽእል እዩ ስለዚ ሓደ ሰዓታት ስራሕ
ኩነታት ናይቲ ዘለኹም ከባቢ ወይ ከተማ እናረኣኹም ስራሕኹም ኣቐዲምኩም ምዕጻው እቲ ዝበለጸ ኣማራጺ እዩ። እዚ ድማ ምሸት ኣይተምስዩ። ካልኣይ ካሽ መሓዝ ኣብ እዋን ምርጫ ባንክታት ክዕፀዋ ወይ ኤቲኤም ገንዘብ ክውዳእ ስለ ዝኽእላ መጠኑ ዝሓለወ ዝንቀሳቐስ ገንዘብ ማለት ካሽ ኣብ ኢድኩም ሓዙ። እዚ ክብል ከለኹ ግን ብዙሕ ገንዘብ ሒዝኩም ኣይትዛወሩ። 3 ድሕነት ድኳንኩም ዱልዱል መፍትሕ ማለት ፓድሎክስ ከም ዘለዎ ኣረጋግጹ። ዘሰክፍ ኩነታት እንተሎ ድማ ቀጢፍኩም ዓጺኹም ብጥንቃቐ ንብረትኩም ዓሻሽኩም እቲ ድኳንኩም ወይ ድማ ስራሕኩም ዓጺኹሞ እንትኸድኩም ተመራጺ እዩ። ራብዒቲ ነጥቢ ኣብ ገዛና ምድላው ሓደ ግዜ ምርጫ ምስ ሓለፈ ንዓቢ እንተተላዒሉ ንመዓልታት ከይወፃና ኣብ ገዛ ክንቅመጥ ንኽእል ኢና ወይ ድማ ድኳናት ክዕፀው ይኽእሉ እዮም። ስለዚ እንታይ ክንገብር ኣለና? መግቢ እንተወሓደ ናይ ሶሙን ዝኸውን ዘይባላሾ መግቢ ከም ሩዝ፣ ፓስታ፣ ዘይቲ፣ ማይ ዓዲኩም ኣቐምጡ። ካልኣይ መብራህትን ጋዝን ያካ ወይ ካርድ መብራህቲ ኣቐዲምኩም ምልኡ። ጋዝ እንተተወዲኡ ክትወፁ ክትሽገሩ ስለ ትኽእሉ ስፔር ወይ ተወሳኺ ጋዝ ወይ ከሰል ድሉ ምግባር ተመራፂ እዩ። 3 መድሃኒት ብቐጻሊ ትወስድዎ መድሃኒታት ናይ ሽኮርያ ክኸውን ይኽእል፣ ናይ ደም ብዝሒ ክኸውን ይኽእል ወይ ናይ ካልእ ዝተፈላለዩ ሕማማት መድሃኒት ትወስድዎ ብቐጻሊ እንተሊኩም ድማ ኣቐዲምኩም ዓዲኩም ኣብ ገዛኹም ኣቐሚጥኩም እንተጸናሕኩም ዝበለጸ ኣማራጺ እዩ። እታ ናይ መወዳእታ ነጥቢ መራኸቢ ብዙሓን እያ። ኣብ ዝሓለፈ ምርጫታት ማለት 2016 ከምኡውን 2021 ኣብ ኡጋንዳ ኢንተርነት ተዓጽዩ ነይሩ እዩ። ፌስቡክ፣ ዋትስኣፕ ወይ ሙሉእ ኢንተርነት ክቋረጽ ይኽእል እዩ። ናይዚ ድማ እንታይ ክንገብር ይግባአና ብዛዕባ እዚ? 1 ኤርታይም ክሬዲት ኢንተርነት እንተተዓጽዩ ናብ ስድራ ንምድዋል ክሬዲት ማለት ኤርታይም የድልየኩም እዩ። ኣብ ሞባይልኩም እኹል ክሬዲት ምህላው ኣረጋግጹ። ካልኣይ VPN ሶሻል ሚድያ ጥራይ እንተተዓጽዩ VPN ክሕግዘኩም ስለ ዝኽእል ጽቡቕ ዝሰርሕ VPN ኣቐዲምኩም ክትጽዕኑ ወይ ኢንስቶል ክትገብሩ ይግባአኩም። ሳልሳይ ሓበሬታ ምክትታል ወረ ናይ ጎደና ዘይኮነስ ዘተኣማምን ዜና ካብ ሬድዮ ወይ ቲቪ ናይ ኡጋንዳ ተኸታተሉ። ሓሶት ወረ ወይ ፌክ ኒውስ ሰሚዕኹም ኣይትሸበሩ። ኣብ መወዳእታ ብጠቕላላ ክቡራት ኣሕዋት ምርጫ ኡጋንዳ ብዙሕ ደፍርህ ኣይኮነን። እዚ ሃገር ብዙሕ ምርጫታት ሕሊፉ እዩ ቅድሚ ሕጂ። እቲ ቀንዲ ነገር ግን ንሕና ክንፈርሕን ክንሽበርን ደይኮና ኣዝና ጥንቁቓት ኮይና ካብ ፖለቲካዊ ጉዳያት ናይዚ ሃገር ርሒቕና ህይወትናን ንብረትናን ምሕላው እዩ። ናይዚ መደብ እዚ ዕላማ እውን ንዓኹም ንምሽባሩ ወይ ንዓኹም ንምፍራሕ ዘይኮነ ተጠንቂቕና እዚ ምርጫ ኡጋንዳ 2026 ክሳብ ዝሓልፍ ብጥንቃቐ ካብ ዝኾነ ፖለቲካዊ ጉዳያት ወይ ዘረባታት ናይዚ ሃገር ርሒቕና ንህይወትናን ንብረትናን ንምሕላው ንሱ ዕላማ ናይዚ ዘቕርቦ ዘለኹ መደብ። ስለዚ ጥንቃቐ ኣደ ድሕነት ከም ዝበሃል ንስድራና ነብስናን ክንብል ኣብዞም ዝመፁ ጊዜያት ማለት እቲ ምርጫ ክሳብ ዝሓልፍ ብጥበብ ክንነብር ከዘኻኽር ይፈቱ። እዛ ቪድዮ ጠቓሚት ኮይና ረኺብኩማ ክትኮኑ ተስፋ ይገብር። ብዝኾነ ኣብዚ ካምፓላ ዝቕመጡ ኤርትራውያን ኩሎም ክሰምዕዋ ስለ ዘለዎም እዛ ቪድዮ ናብ ኩሉ ሰብ ክትበፅሕ ሼር ክትገብርዋ ብኣኽብሮት ይሓትት። ዝኾነ ዝተረፈን ሓሳባት እንተሎ ድማ ኣብ ኮመንት ጻሓፉለይ። ይቐኒየለይ።